ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ። ጸሓፊ ፊሎ ወዲ ባርዱ። ተራኺ ሃብቶም ሓጎስ። 15 ክፋል ካብ ዝሓለፈ። ሰናይት ቱርኪ ኣትያ ብመሰንጀር ንፍናን ከም ዝደወለትሉ፣ ፍናን ድማ ንተመስገን ሓዉ ንግሪክ ከይዱ ንሰናይት ክቕበላ ከም ዝሓሰበ፣ እቲ ንሰናይት ኣብ ቱርኪ ዝተቐበላ ሰምሳሪ ብቁንጅና ናይ ሰናይት ልቡ ተነኺኡ ምስኣ ክሓድር ከም ዝሓሰበ፣ ናብቲ ዝነበረቶ ሆቴል ከይዱ ድማ ከም ዘኳሕኳሓ፣ ሰናይት መን ደኣሉ ዝኳሕኳሐኒ ምሸት ምድሪ ኢላ ዝኾነ ይኹን ኢላ መን ምስ በለቶ፣ ሰምሳሪ እንዳፈርሐ ኣነ ምስ በላ ክትከፍቶ ቅርብ ከም ዝበለት ሰሚዕና ነይርና። እንሆ ድማ 15 ክፋል ከም ዝስዕብ ነቕርበልኩም። ሰናይት መን ኢኻ ኢላ ቅርብ ምስ በለቶ፣ ሰምሳሪ ካብ ጀመርክዎ ክውድእ ኣለኒ ኢሉ ደጊሙ ኳሕኳሓ። ሰናይት ክፊት ኣቢላቶ፣ እቲ ሰምሳሪ ኮይኑ ምስ ጸንሓ ድማ፣ ኢሂዳ ምሸት ምድሪ ትኳሕኳሕ፣ ደሓን ዲኻ ኢላ ሕቶ ምስ ሓተተቶ፣ ሰምሳሪ ዝምልሶ ጠፊእዎ፣ ደሓን እየ ኢሉ ዘይደወለሉ ኣልዕል ኣቢሉ፣ መእተዊ ክኾነኒ ኢሉ ዝሓሰቦ ዘረባ ሰጋእ መጋእ እንዳበለ፣ ተመስገን ደዊሉለይ ጸኒሑ፣ ብዛዕባ መንገድኺ ክንዘራረብ ኢለ እየ ምሸት ምድሪ መጺኤኪ ኢሉ ንሰናይት የእሚንዋ ባዕሉ መሪሕዋ ናብቲ ሓንቲ ዓራት ጥራይ ትርከብ ክፍሊ ሆቴል መሪሕዋ ኣትዩ ኮፍ ምስ በለ፣ ሰናይት ሕማቕ ሓሳቡ ከይከውን ኢላ ወላ ሓንቲ የቕለበትሉን። የዒንታ ድማ ናብ ዘይተለኣኾየን ዝኸዳ ነይረን። ናብቲ ብገንዘብ ዓቕሉ ጸይብዎ ዝነበረ ጅብኡ ለኣኸተን እሞ፣ ርእሳ ግን ቅዱስ ሓሳብ እዩ ኣሕሲብዋ። ኣይዋ፣ እቲ መምጽኤ ገንዘብ ኣውሪዶምለይ እዮም ማለት እዩ። እዋይ፣ ጽቡቕ ዕድል፣ ጽባሕ ክወስደኒ ማለት እዩ ኢላ እንዳሓሰበት፣ ናብኣ ቅርብ ኢሉ ድማ ኣብቲ ዓራት ኮፍ በለት። ካብኡ ርሕቕ ኢላ ኮፍ ከይትብል፣ እታ ገዛ ብጀካ ሓንቲ ዓራት ካልእ ወላ ሓንቲ ንብረት ኣይነበራን። ሰምሳሪ ድልየቱ ንኽገብር ኩሉ ነገር ምቹእ እዩ ነይሩ። ሓንቲ ተሰክፎ ዝነበረት ከንገለ ኢሉ ምስ ሓተታ፣ እው ኢላ ነቶም ኣብቲ ሆቴል ደቂሶም ዝነበሩ ቱርካውያን ይኹኑ ሓበሻ ከይትጽውዓሉ እዩ። ግን ቅድሚ ምሕታተይ ብጎነጽ ዶ ክጥቀም ወይስ ብሰላማዊ መንገዲ ኢሉ ንነብሱ ኣብ ሕቶ ኣእተዋ። ን4 ደቂቕ ዝኸውን ኣብ ሓሳብ ኣትዩ ጸኒሑ፣ ሃንደበት፣ እንታይ ድዩ መሲልኪ ሰናይት? ኢሉ ኢዱ ኣብ መንኮባ ስቕብ ኣቢሉ ከናፍሩ ናብ ከናፍራ ምስ ወርወረላ፣ ሰናይት፣ እንታይ ትገብር ኣለኻ? ኢላ ክትፍንጽጎ ፈንጠርጠር ምስ በለት፣ ወየ ሳምሳሪ ካብ ጀመርክዎስ ክውድኦ ኢሉ ብሓይሊ ሓቒፉ ናብቲ ዓራት ከውድቓ ምስ ፈተነ፣ ሰናይት ካበይ ከም ዘምጸቶ ሓይሊ፣ ተኣለየለይ! ኢላ ነውኒዋ ናብቲ መንደቕ ኣናግዐቶ። ብኽዳና ሒዝዋ ስለ ዝነበረ፣ ነቲ ክዳና ጠረር ኢሉ እንዳተቐደደ ሒዝዎ ናብቲ መንደቕ ገጹ ምስ ከደ፣ ሰናይት ነዛ ሆቴል እው ኢላ ክልተ ገበረታ። ኣብ ጎድና ናታ ክላስ ሒዙ ከም ሓበሻ ብኻልእ መገዲ ዝመጸ ነቲ ኣውያት ሰሚዑ ብጉያ ናብቲ ናይ ሰናይት ክፍሊ ከደ እሞ፣ ሰናይት ክዳን ለይቲ ኢላ ብዘይ ሮጂ ቤት መሊሳቶ ዝነበረት ማልያ ተቐዲዱ፣ ሕፍረታ ንቓልዕ ወጺኡ ሕፍረት ተበሊዓ በቲ ኣንሶላ ናይቲ ዓራት ሸፊናቶ ከላ፣ እቲ ኣብ ጎረበታ ዝነበረ ሓበሻ ብጉያ መጺኡ እንተረኣዮም ሰንቢዱ፣ በስመ ኣብ ወመንፈስ ቅዱስ ኢሉ ገጹ ማዕቲቡ ነቲ ሰምሳሪ፣ ኣታ፣ ኣታ ሰብ ድኻ ንምዃኑ ኣብ ዓዲ ጓና መጺእካስ ንሓፍትኻ ከምዚ ትገብር? ኢሉ ስሒቡ ኣፍንጭኡ ክሳብ ዝጥወ ካሶቲ ሂቡ ንደገ ስሒቡ ኣውጽኦ። ሰናይት ንደገ ምስ ወጹ ብቕልጡፍ ባልጃኣ ከፊታ ሕፍረታ ንኽትክውል ማልያ ኣውጺኣ መሊሳቶ ደድሕሪኦም ንደገ ወጸት። እቲ ወዲ ብኽልቲኡ ኢዱ ሒዙ ካብቲ ዝነበርዎ ዓማራት ንታሕቲ እንዳደፍኦ ኣውረዶ። ሰናይት ድማ ተዳሂላ ኣብቲ ኣፍ ደገ ማዕጾ ኮይና ክሳብ ካብ ዓይና ዝኽወል ጠጠው ኢላ ክትጥምቶ ጸኒሓ። ንታሕቲ ምስ ወረዱ ንውሽጢ ገዛ ተመሊሳ ቴሌፎን ካብ ጣውላ ኣልዒላ ዳታኣ ከፊታ ናብ ፍናን ደወለትሉ። ፍናን እንታይ ኮይና እያ ደኣ ኢሉ ትቕብል ኣቢሉ። ሄሎ ሰኒየ፣ ደሓን ዲኺ? ሰላም ድዩ? ከመይ ኣምሲኺ? ኢሉ ምስ ሓተታ፣ ሰናይት ብሕርቃን ብፍርሕን ዘረባ ኣብይዋ ሰላም እንዳበለት ንብዓት ጀረብረብ በለት። ፍናን ሰንቢዱ፣ ኢሂ ሶኒየ፣ ደሓን ዲኺ? እንታይ ኮንኪ? እንታይ ኮንኪ ትበኽዪ ኣለኺ? እስኪ ንገርኒ በላ እሞ፣ ሰናይት እንድዒ ኣታ ፍናነይ፣ እዚ ሰምሳሪ ክዕምጸኒ ደልዩ ጸኒሑ። ሕጂ ግን እዞም ጎረባብቲ ተዓሪቖምኒ ምስ በለቶ ፍናን ብስንባደ ልቡ ሰማይ ተሰቒላ። ዝሕዞን ዝጭብጦን ጠፊእዎ። እሞ ደሓን ዲኺ ወይስ ተንኪፍኪ? ሰናይት ኖ ኣይተንከፈንን ኢላ ከም ዝረጋጋእ ገይራ ኣረጋገቶ። ፍናን ግን ክረጋጋእ ኣይከኣለን። ናብቲ ሰምሳሪ ንኽድውል ተሃዊኹ። ሕራይ በሊ፣ ደሓን ክድውለልኪ ኢሉ ንሰናይት ዓጽዩ ናብቲ ሰምሳሪ ደዊሉ። ቅድሚ ዝኾነ ሰላምታ ፍናን ሕማቕ ጸረባ ወጺእዎ ዘይፈልጥ። ኣብታ ሰዓት እቲኣ ግን ቁጥዑ ልዕሊ ዓቕን በጺሑ ስለ ዝነበረ፣ ኣታ ረሳሕ፣ ኣሽሓት እንዳበላዕኻስ ኣብ ነፍሳ ኸኣ ክትብዕልግ ደሊኻ ኢሉ ርእስኻ ዘናውጽ ቃላት ነቲ ሰምሳሪ ወርወረሉ። ወየ ሰምሳሪ ብዘይፈለጦ ጎበዝ ዓይኑ ጸለሎ መሲሉ ኣብ ከቢድ ቃንዛ እንከሎ ዘይፈልጦ ቴሌፎን ናይ ሆላንድ ተደዊሉ ርእሱ ክሳብ ዝናወጽ ብዛዕባ ሰናይት ዘረባ ምስ መጾ ዝምልሶ ጠፊእዎ። ዋእ፣ መን ኢኻ ንስኻ? ኢሉ ሕቶ ሓተቶ። ንሱ ብዘይካ ንተመስገን ንኻልእ ወላ ሓደ ኣይፈልጥን እዩ። ፍናን ሕርቃኑ ክቆጻጸር ኣይከኣለን። መን ምዃነይ ኣየገድሰካን እዩ። እምበኣር ሰብ የብላን ኢልካ ክትደፍራ ሓሲብካ። ኣብቲ ዘለኻዮ ጥብ ኢለ ክሳድካ ክበትከካ እየ። ብሰላም ኣብቲ ዝተባሃልካዮ ተብጽሓ ዲኻ ኣይተብጽሓን? ሓጺር መልሲ መልሰለይ ኢሉ ፍናን ሸቖጥቆጥ ኢሉ ክሳብ ዝፈርሕ ኣፈራርሖ እሞ ወየ ሰምሳሪ ነቲ ኣብ ልዕሊ ሰናይት ክፍጽሞ ዝሓሰበ ሕማቕ ናይ ሰነፋትን ተግባራት ካብ ልቡ እንዳተጣዕሰ፣ ኣታ ሓወይ ይቕረታ ኣይፈለጥኩኻን እንድየ፣ ግን ብዝገበርክዎ ብጣዕሚ እየ ተጣዒሰ። ምስ ውነይ እውን ኣይነበርኩን። ዝተሰማማዕክዎ ስምምዕ እውን ብግቡእ ክፍጽሞ እየ። ንዓይ ግን ኣይተፈራርሐኒ፣ ብነብሰይ ዝተኣማመን ሰብ እየ ኢሉ ስብእነቱ ንፍናን ኣብ ቴሌፎን ገለጸሉ። ምሕረት ድሕሪ ሰናይት ምስ ትውዕሎ ጠፊእዋ ጽምዋ ተበሊዓ ምስ ሰሎሙን ንኽተዕልል ነታ ካብ ስራሕ ዝኣተወላ ሰዓት 5:30 ብጣዕሚ ክትናፍቓ ጀመረት። ብኡ ንብኡ ድማ ምስሊ ሰሎሙን ዕላሉን ኣብ ውሽጢ ልባ ጦብላሕታ ክገብር ጀመረ። ንሰሎሙን መዓስ እዩ ዝመጽእ እንዳበለት 10 ግዜ ካንሸሎ እንዳኸፈተት ክትቋምትን የዒንታ ክሳብ ዝሕማ ክትኣቱን ክትወጽእን ስራሕ ገዛኣ ከይሰርሐት መሬት ይዓርባ እሞ ሰሎሙን ኣብ ስራሕ ውዒሉ ምጽእ ምስ በለ ምሕረት ሕቑፍ ኣቢላ ትስዕሞ። ሰሎሙን ከኣ ደሓን ድያ? ካብ መኣስ ደኣ ከምዚ ገይራ ሓቒፋ ትስዕመኒ? ኢሉ እንዳተገረመ ከሎ ምሕረት ፍቕሪ ምልምማድ እዩ ብዝብል ፍልስፍና ሓቅነት ከም ዘለዎ ኣብ ነብሳ ምስ በጽሓያ ከተረጋግጽ ክኢላ። ብርግጽ ንሰሎሙን ኣፍቂረዮ ኣለኹ ኢላ ንነብሳ ባዕላ ሓቲታ ባዕላ ድማ ትምልሰላ። በቃ ሎሚ ሓዲኣ ክገብር ኣለኒ ኢላ ነቲ ኩሉ ብዓይና ዝረኣየቶ ብእዝና ዝሰምዐቶ ዝነበረ ሕማቕ ተግባራት ናይ ሰሎሙን ጽቡቕ ነገራት ከም ዝገበር ገይሩ ክረኣዮ ምስ ጀመረ፣ ለከ ዘፍቀረት ልብስ ሕማቕ ነገራት ናይ ኣፍቃሪያ ኣይረኣያን እዩ ዝብል ዘረባ እውን ኣብ ነብሳ ምስ በጽሓያ ፈሊጣቶ። ሎሚ ዝበለ ይበለኒ ክሓቶ እየ ኢላ ዝሰርሓቶ ጥዑም ዝኾነ ድራር ሒዛትሉ ካብታ ኣርባዕተ በርባዕተ ዝኾነት ጸባብ ገዛኣ ናብ ገዝኡ ኸደት እሞ ማዕጾ ክፍት ኣቢላ ድማ ፍሕሽው ዝኾነ ገጽ እንዳረኣየቶ ናብቲ ኮፍ ኢልዎ ዝነበረ ሳሎን ከይዳ ማዕሪኡ ኮፍ ኢላ ኢዱ የሕጺባ ጸሎት ገይሮም ክበልዑ ምስ ጀመሩ ምሕረት ብውሽጣ ፍርሒ ወሪርዋ ግን ከኣ ትብዓት ሓዊሳትሉ ንኽትሓቶ ሰሊ ሓወይ በለቶ። ሰሎሙን ኣቤት ኢሉ ካብቲ መኣዲ የዒንቱ ኣልዒሉ ናብ ምሕረት ምስ ለኣኸ ኣነ ኢላ ሰጋእ መጋእ በለት እሞ ሰሎሙን ጽሩይ ዕዋላ ስለ ዝኾነ ብዙሓት ኣዋልድ ድማ ንፍቕሪ ይሓትኦ ስለ ዝነበራ ንምሕረት ኣይኮነን ካብ ተውፅኦ ደልያ ዘላ ቃላት ካብ ኣጠማምታኣን ኣካይዳን ኣስተውዒላን ፈሊጥዋን ነይሩ እዩ። ግን እቲ ክትብሎ ሓሲባ ዘላ ተውፅኣዮ እሞ ካብ ኣፋ ክሰምዓ እየ ኢሉ ንኽትዛረብ ዕድል ሃባ። ምሕረት ትብዓት ሓፂርዋ ግን ከኣ ጀሚረዮ ካብ ጀመርክዎ ክውድኦ ኣለኒ ኢላ። ሰሊ ሓወይ ደፊርክ ደኣ ከይትብለኒ እምበር ኣነስ በቃ ብፍቕርኻ ተሳዒረ ኣፍቂረካ ምስ በለቶ ሰሎሙን ዝበልዖ ዝነበረ መግረቢ ኣቋሪጹ ወላ ሓንቲ ሰጋእ መጋእ ኣይበለን። ምሕረት ኣነ እውን ኣይጸላእኹኽን፣ ሕቶ ክቕብል እዩ፣ ደስ እንዳበለኒ ተቐቢለካ ኣለኹ ኢሉ ሓቒፉ ሰዓማ። ምሕረት ህርመት ልባ ልዕሊ 90 ድግሪ እንዳሃረመት ኣብ መንጎ መኣዲ ኣብ ኣፍ ልቡ ክትድቅስ ተሃዊኹ ሓቑፍ ምስ ኣበላ ኣብ ደረት ኣፍ ልቡ ተጸጊዓ ትርግታ ልቡ ብእዝና ጽን ክትብላ ጀመረት። ፍቕሮም እንዳስተማቐሩ ተደሪሮም የእዳዎም ተሓጺቦም ምሕረት ንሰሎሞን ሓቒፋ ንኽትድቅስ ትሮቦ ተሃዊኻ ንገዛኣ ኸይዳ ክዳን ለይቲ ቀይራ ማዕጾ ገዛኣ ብመፍትሕ ዓጽያቶ ምስ ሰሎሞን ንኽትሓድር ናብ ናይ ሰሎሞን ገዛ ተመልሰት። ሰሎሞን ብዘይ ድኻም ዝበሰለ እንጀራ ክበልዕ ከስተማቕርን ኣብቲ ሃገርገር ዝበለ ዓራት ደቂስሉ እምበር ተሰኣሉ ዘይመጸካ ዓራት ተጋዲሙ ክጽበያ ድሕሪ ምጽናሕ ምሕረት ፍሸኽ ፍሸኽ እንዳበለት ናብ ሕቑፉ ብቕልጡፍ ኣተወት እሞ ተሓቋቒፎም ፍቕሮም ከስተማቕሩ መሬት ከይተረድኦም ወጊሑ ጸሓይ ድማ ርብዒ ሰማይ ተሰቒላ ጸንሓቶም። ሰሎሞን ኣንጊሁ ዝወፍር ዝነበረ ስራሕ ሽዑ ግን እቲ ዝወፍረሉ ሰዓታት ደቂሱ እዩ ኣርፊዱ። ምሕረት ካብ ሕቑፊ ሰሎሞን ወጺኣ ነብሳ ተሓጺባ ቁርሲ ዝኾኖም ጸብሒ ኣወዓዕያ ንሰሎሞን ካብ ብርቱዕ ድቃስ ነቕኒቓ ተሲኣ ንዓበል ተስእ ቁርሲ ቁረስ ኢላ ቁረሰቶ። ብዝገበርዎ ተግባር ልዕሊ መጠን ዓጊባትሉ ሕጂ ስራሕ ዶ ገለ ዶ ከይትብለኒ ጥዕምቲ ቡን ክገብር እየ ኢላቶ። ቡና ቀራሪባ ልክዕ ከምዛ ብሕግን ስርዓትን ቃል ኪዳን ዝኣሰሩ ብሉጻት ሰብ ሓዳር ኮይኖም ምሕረት ናይ በይና ዝነበረ ገዛ ብሓንሳብ ጠርኒፎም ብሓደ ምንባር ሄይሎም ጀመርዎ። ሰሎሞን የማን ጸጋም ምጥማት ገዲፍዎ ምሕረት ያሕልፎይን ንጽፎይን እምንቲ በዓል ኪዳነይ ክንድኣ ትመጽእ ጓል ሄዋን ኮቶ እኳ የላን ክብል ጀመረ። ስራሕ ውዒሉ ኣስቤዛ ተጸዋዒኑ ድማ ንገዝኣ ይኣቱ። ምሕረት እውን መግቢ ሰሪሓ ኣቑሑን ቡን ቀራሪባ ሃንቀው ኢላ ክትጽበዮ ክልቲኦም ድማ ቅዱስ ቅንኢ ዘቕንእ ሓዳር መስረቱ። ፍናን ብድፍረት ናይ ሳምሳር እንዳተገረመ ቴሌፎን ዓጽዩ ሙሉእ ለይቲ ክሓስብ ሓደረ። በቲ ናይ ሰናይት በቲ ኸኣ ናይ ግሪኽ ዝኸዶ መንገዲ የዒንቱ ሰለም ከየብላ መሬት ወጊሓ ጸሓይ በሪቓ ናብ ተመስገን ሓው ደዊሉ፣ "ተመስገን ሓወይ፣ ንግሪኽ ይብገስ ኣለኹ፣ ድሕሪ ሰዓት 3 እዩ እቲ በረራ፣ እንታይ ኣሎ ትብሎ ወይ ትሓስቦ ነገር?" ኢሉ ንተመስገን ሕቶ ኣቕረበሉ። ተመስገን ድማ፣ "ጽቡቕ ሓሳብ እዩ፣ ንዓይ ወላ ሓንቲ የብለይን፣ ኣጆኻ ኣይትሕመቕ፣ ሰላም መንገዲ ይግበረልካ" ኢሉ ኣፋንይዎ። ፍናን ሰዓታት በረራ ኣኺሉ ንሰናይት ከይነገራ ንግሪኽ ተበገሰ። ብሰላም ድማ ግሪኽ ኣትዩ ናቱ ሆቴል ሒዙ ተረጋጊኡ ኣብ ግሪኽ ኮይኑ ንሰናይት ደወለላ። ሰናይት ፍናን ክድውል ከሎ ልባ ሰማያ ትብጽሕ ነይራ። ትቕበል ኣቢላ፣ "ሄሎ ፍናነይ" ድማ በለቶ። ፍናን ጥዑምን ልስሉስን ቃላት እዩ ወርዊረላ። "ሄሎ ሰኒየ፣ ከመይ ውዒልኪ?" "ሰላም ውዒልክለይ ክትኮኒ በዓል ሙሉእ ተስፋ እየ" ምስ በላ ሰናይት፣ "ደሓን እየ ፍናነይ፣ ጽቡቕ ውዒለ። ሓቂ ክነግረካ ግን ፍናነይ፣ በዚ ሰምሳር ኣይቀሰንኩ። ኣብዚ ተሪፉኒ ዘሎ መንገዲ ገለ ከይገብረኒ" ኢላ ስክፍታኣ ገለጸትሉ። ፍናን፣ "ደሓን ሰኒየ፣ ብዛዕባኡ ትማሊ ደዊለለ ኣዘራሪበ ኣጠንቂቖ እየ። ከም ዝተጣዕሰ ብውነይ ኣይነበርኩን፣ ሕጂ ግን ይቕረ ግበረለይ ኢሉኒ እዩ። እቲ ዝተሰማማዕክዎ ስምምዕ እውን ብግቡእ ክፍጽሞ እየ ኢሉኒ እውን ኣሎ። እንድዒ እምበር ሎሚ ምሸት ከበግሰኪ ይኸውን እዩ፣ እቲ መንገዲ ደሓን እንተልዩ" እንዳበለ ንሰናይት ተስፋ ስኒቑ ግሪኽ ክቕበላ ኢሉ መጺኡ ከም ዘሎ ድማ ነገራ። ሰናይት ሰንቢዳ፣ "እንታይ ኣታ ፍናነይ፣ ናይ ብሓቂ ዲኻ?" ኢላ ሓተተቶ። ፍናን፣ "እወ ሰኒየ" ኢላ ሓቂ ምዃኑ ኣረጋገጸላ። ሰናይት ተሓጒሳ፣ "መዓስ እዩ ዘበግሰኒ?" ኢላ ሰዓታት ክትቆጽር ጀመረት። ከምቲ ፍናን ዝበሎ እውን ሰምሳሪ ሰዓት ሓልዩ መሬት ጽልምት ክብል ምስ ጀመረ፣ መኪና ሒዙ ናብቲ ዝነበሮ ሆቴል መጺኡ። ንሰናይት ብድፍረት እንዳጠመታ፣ ዝኾነ ዘረባ ከይተዛረባ፣ "ንብረትኪ ጠርንፊ፣ ሎሚ ጉዕዞ ኣለኪ" ኢሉ ባልጃኡ ተሰኪሙ ካብቲ ሳልሰይቲ ደርቢ ዝነበረት ሆቴል ተሰኪምላ ናብቲ ኣብ ታሕቲ ኮይና ትጽበያ ዝነበረት መኪና ወሪዳ ጸዓነላ። ንዓኣ እውን ጽዒኑ ናብቲ ጸቢብ ንኽትሰግሮን ጽንኩር ዝኾነ ገምገም ባሕሪ ናይ ቱርኪ ግሪኽን ተበገሱ። ጉዕዞ ናብቲ ባሕሪ ንኽትበጽሕ ኣዝዩ ርሑቕ እዩ ነይሩ። ከማን ኣቋራጭ እንዳተጠቀሙ ብኸም ንፋስ ትሕምበብ ናይ በረኻ በረኻ ዝኾነት ሚላኖ መኪና መንገዲ ሓደ መዓልቲ ተጓዒዞም ኣብቲ ጥቓ ገምገም ባሕሪ ምስ በጽሑ፣ በዚ መጺኦም ዘይበልዎም ጨካናት ርህራሄ ናይ ደቂ ሰባት ዘይብሎም፣ ብፍላይ ናይ ሓበሻ ንዕቀት ዝነበሮም ወተሃደራት ናይ ቱርኪ ነቲ መኪና ደው ኣቢሎም ከበብ ኣበልዎም። ብዓረብ ገይሮም ድማ፣ "ኩልኹም ውረዱ" ኢሎም በብሓደ ነቲ ሰምሳርን ነቲ ቱርካዊ ብገንዘብ ዝሰርሕ ዝነበረን ኣውቲስታን ንሰናይትን ንሰለስቲኦም ኣውረድዎም። ናብቲ ኣብ ገምገም ባሕሪ ዝርከብ ስፍራ ገዝኦም ወሲዶም ኣብ ጸልማት ገዛ ዓጸውዎም። ሓደ መዓልቲ ምስ ሓደሩ ድማ እቶም ሰራዊት ነቲ ሓላፊኦም ሰለስተ ሰባት ምስ መኪናኦም ሒዝና ኣለና ኢሎም ምስ ነገርዎ፣ እቲ ሓላፊ ንኽሪኦም ናብቲ ዓጽዮምሉ ዝነበረ ገዛ ከይዱ ክፍት ምስ ኣበሎም፣ ጸሓይ ትመስል ጎርዞ ንሰናይት ምስ ረኣየ ድማ፣ "ኦ!" ኢሉ። 16 ክፋል ይቕጽል። ብዝተረፈ ግን ከምቲ ቀዲምና ኩሉ ግዜ ንላበበኩም፣ ነዚ ቻነል ሳብስክራይብ እንዳገበርኩም፣ ነዚ ቪድዮ ድማ ላይክ ክትብዎ፣ ኮመንት ክትጽሕፉሉ ንምነ። ኣባና ዘለኩም ነቐፌታን ርእይቶን ድማ ክትጽሕፉልና እንዳተተምነና፣ ሰናይ ቅንያት።